حزو سلام تناتقبلو فنوير تي في أما كتال تركبوز خبركم تعزبتنا كما يتوعلم نلومي ربع إسران شعات ميازيا فرق معلتن فرق عن استدالوا هاجراون زيناتات حيزالكم قريبا زلغو ستيفانوس قرماي نمكتتالكم بخبرن دعدمكو بغندي نتبطاتي فيلم هاجراوي معلت سراح تنياتات بدرجة زوادوب أب دبار واتزكرام أب نوزبا لوجو عن سبا أب تحت ديجا عدنا أمن زكير زلولم عتمسنا صبغت إيت يركب اللهم ناب بوتات صنعات مختن زجبر مبصح بزل على كدف قالو مزخاخر قريبهم يوكرين قبل علي سلاماو معلاتات روسيا تكايدو زلامت كعتتات كبير واقع خفلا مخانو بريزيدنت بوتين تنكعهم أمريكان فلبينسن ناستا سلسة سامنتا زغطسل حبراوي والتهدراو الممد يكايد اللوام أستراليان جابانن أبت سلات ساعات كتحقا غزازخ إلن كلتاوي سممعات كتيمن زرزر زينام أهجراوي معلت سرحتنياتات ودا بسرحتنياتات درخن لمعات بزبل تيما بدرجة زبادوب أبد دباربا كسر فابريكا بلاستيك تذكرام أبتبي إسران شمون تنميازيا استخيدن سرحتنياتات استفلاليات كرات استساتفون مدب حلافي هاكوس أنفر زبادوب أتو تخست محرت أبز اسمعوكال نايلوم عمت معلت سرحتنياتات عالم درت ألبوت موح مقبات حيالان بزت أنقص أقامات تناوت صلو أبزلا غزيت تبعال بهن لوام سرحتنياتات أنصار مزمزان بدهوتاتون زكايد وقالسي كم زي تزازمه كم التزخا خرار اليوم أتو تخستا أسعبو أبي زبادوب أبز حلف عمد ودابن داقما ودابن زعلامو ركبات أبي إسران حدن تكالات كم التخيدم كمون أبي دحنت تعنا محدران مريحنة فاينانسن محدران نبرتن زتكور سلطاناتات أبي دكم حرن من دفران كم التوهب أفليتهم صحفيت هدف أبي زبادوب ويزرو أمت نقصب وجنام تاريخ سرحتنياتات إيرترا من كورنع بوليتيكان سن حساب هاجرنا مخانو بمزغغر هاكوس نخلو زفر زيغا أكل وداب وغيرو زحق فلون أفراين الزعبيلون بايتان متطاح أبرتعوك سرح الزخاخيرام أبي موداتا جنافر حمامات حمادة أيون محبراو دحنتن محبر ممهران نايدقف الكسمعون كلو نابر كتو سرحتنياتات زغلت سنة أباباوي سرحات قريبهم أبي نوزوبا لقو عن سبا أبي تحت ديقا عدنا أمن زكير زلو لمعات جرادين عبيتي مزقبن صبق وطيت يركبون كم زلو تحبيرهم المعتا أبزهبو حبريتا أقدمهم إلاتات بمقعاتن أبي كرم تاوزنا بممركاسن أحملتن فراتاتن بملمع طلباتهم أماليهم انعداقاتات كأربون 5 حب متكاس مسمه ناس ديقا عدنا أمن تحت بايتاو ماي نايت كبابيس لزهاب تمام صفحة المعوة مريت بموساخ فرياتهم بعينة متن المعباي متشو بايتا تفتيرهم مهلا وقليصهم أما حداري من محدار كبابي عدنا أمن أتو كحساي أملصهم بوغنم ديقا عدنا أمن أبر السيتي أبزيسته ماي سمن طريتن فتيراتو زلا مسترهم بوحس درجة نزكياد زنبرة لمعات مسنو درخيت كم سفترة الله أرديهم أما حداري نوزوبا لقو عن سبا أتو أبراهام حقوس دما بوهدة هزبي منقستن حيلتات مكل خالن زهن نتعزلوا ناعشتون مأكولوتن ديقاتات شجر ستا ماي سبن طريتن أمك لالن متن نوس مسناو حرشا أب متببعن زين نعق أستواتوه يقبرا مهلاون حبيرهم ناب بوتا صنعاتن مختن زغبر مبصح اب مسغار تاريخن جغننتن زلوا ابركتو قليل سلازيكونه بزل على كدفالو مزهغر قريبهم وكيل ارينا تسفا ميكائيل غبريس نزدالو صبصاب ارسيماس مروم كتقربيام ناب تاريخاوي بوتاتات صنعاتن مختن زغبر مبصح أب مورس تاريخ حرن توقال صنعة بتراسل الزلوة بدرجة هاجر كدفالو كاب 24 كساب 27 ميازيا ناب جنبار حلحل عدد زفتمو أبالات محبر متحققاز كفل سراوي 9 نبر تصوي عام
ግንባር ሓልሓል ብዝሕ ሰብን ዘመናዊ ኣጽዋርን ንበዓል መትከል ከቶ ክስዕር ከም ዘይክእል ዝመስከረ እዩ ዝበሉ ወሃብቲ ርእይቶ ከም ኣብ ኩሉ ግንባራት ኣብ ግንባር ሓልሓል ንዝተፈጸመ ቅያታት ብምጥቃስ ታሪኽ ናብ ተካእቲ ወለዶታት ብግቡእ ንኽሰጋገር ተመሳሳሊ ምብጻሕ ቀጻልነት ብዘለዎ ኣገባብ ክትግበር ተላብዮም ናይ ክብሪ ኣቦ ወንበር ማሕበር ብርጋደር ጀነራል ፀሃየ ካሕሳይ ህዝቢ ኤርትራ ብውሱን ዓቕሙ ነቲ ገዚፍ ሰብን ኣጽዋርን ዝውንን ዝነበረ ሰራዊት መግዛእታዊ ስርዓት ኢትዮጵያ ኣላሽ ኣቢሉ ናጽነቱ ዝጨበጠ ሳላ ኣብ ንቕሓት ዝምርኮዝ ጽንዓትን ተወፋይነትን ተጋዳላይን ህዝብን ከም ዝኾነ ብምሕባር እቲ ዑደት ንዝሓለፈ ታሪኽ ንምፍላጥን ንምስናድን ኣገዳሲ ምዃኑ ሓቢሮም ኣብቲ ኣጋጣሚ ንጅግንነትን መኸተን ተጋዳላይን ኣበርክቶ ህዝብን ኣብ 1984 ዝነበረ ኩነታት ደርቅን ተጋዳላይ ካብ መቕኑኑ እናመቐለ ህዝቡ ንምድሓን ዝገበሮ ኣበርክቶን ከምኡውን ብ16 ጥቅምቲ 1986 ዝተፈጸመ ስርሒት ኮማንዶ ኣብ መለብሶን ካልእን ዝገልጽ ትረኻ ብሰብ ውዕሎ ተኻይዶም ኣብቲ ኣጋጣሚ ማሕበር ብኣሳት 200,000 ናቕፋ ኣብ ኣሕዳሪት ቤት ትምህርቲ ኣስማጥ ዝሰርሖ ሜዳ ኩዕሶ መርበብን ሰኪዐትን ተመሪቖም ኣብ 1983 ብመንጥር ዝፍለጥ ልዕሊ 23,000 ዓቕሚ ሰብን ዘመናዊ ኣጽዋርን ዝዓተቐ ሰራዊት መግዛእታዊ ስርዓት ደርግ ንሓልሓል መበገሲ ገይሩ ብሰላሕታ ንናቕፋ ብድሕሪት ንምጥቃዕ ብዝገበሮ ፈተነ ዝተመስረተ ግንባር ሓልሓል ኣብ 1985 ወፍሪ ባሕር ነጋሽን ኣብ 1986 ስርሒት ኮማንዶ ኣብ መለብሶን ዘጠቓልል ከበድቲ ምርብራባት ዝተኻየደሉ ታሪኻዊ ግንባር እዩ ቤት ጽሕፈት ኣታዊ ውሽጢ ሃገር ኣብ ንኡስ ዞባ ኣወርደት ከፈልቲ ግብሪ ኣታዊታቶም ኣፍሊጦም ኣብ ዝተመደበሎም ግዜ ግባኣቶም ከማልኡ ጸዊዖም ሓላፊት ቤት ጽሕፈት ኣቶ ተኸዲት ገብረ ብርሃን ኣብ ንኡስ ዞባታት ድገ ፎርቶ ሳዋ መንሱራ ከርከበትን ሰልዓን ኣብ ንግዳዊ ንጥፈታትን መስናዊ ሕርሻን ዝተዋፈሩ ዓማዊል ኣገልግሎት ከም ዝህቡ ብምጥቃስ ኣፍልጦም ብምብራኽ ዝግብኦም ግብሪ ንኽኸፍሉ ብዕቱብ ከም ዝስራሕ ረዲኦም ከፈልቲ ግብሪ ኣብ 62 እዝባር 1994 ከምኡውን 64 እዝባር 1994 ሰፊሩ ዘሎ ንጹር ናይ ግዜ ገረብ ተኸቲሎም ምዘይከፍሉ ካብ 70 ሚእታዊት ክሳብ 90 ሚእታዊት ዝበጽሕ መቕጻዕቲ ከም ዘስዕበሎም ክግንዘቡ ዘተሓሳሰበ ኣቶ ተኽሊት ምእካብ ግብሪ መንግስቲ ንቤት ጽሕፈት ኣታዊ ውሽጢ ሃገር ጥራይ ዝግደፍ ዕማም ስለ ዘይኮነ ኩሎም ኣካላት መንግስትን ሕብረተሰብን ትካላውን ዜግነታውን ግዴትኦም ከማልኡ ተማሕጺኖም ከፈልቲ ግብሪ ብወገኖም ግባኣቶም ከማልኡ ዘለዎም ድልውነት ብምርግጋጽ በቐረባ ምእንቲ ክኸፍሉ ኣብ ዝነጥፍሉ ንኡስ ዞባ ቤት ጽሕፈት ኣታዊ ውሽጢ ሃገር ክኽፈተሎም ተማሕጺኖም ሃገራዊ ማሕበር ጽሙማን ኤርትራን ጨንፈር ዞባ ማእከል ኣብ ዝተፈላለያ ትካላት መንግስትን ዝነጥፉ ሰራሕተኛታት ስልጠና ቋንቋ ምልክት ሂቦም ብ28 ሚያዝያ ኣብ ዝተኻየደ ናይ ምምራቕ ስነ ስርዓት ሓላፊት ቲቪ ጨንፈር ኣቶ ዳንኤል ገብረ ማርያም ዕላማ ናይቲ ስልጠና ጽሙማን ኣብ ትካላት ማሕበራዊ ኣገልግሎት ብሓፈሻ ትካላት ጥዕና ድማ ብፍላይ ጉዳዮም ተሰሚዑ ስሉጥ ኣገልግሎት ንኽረኽቡ ከም ዝኾነ ብምጥቃስ ሰልጠንቲ ንዝቐሰምዎ ስልጠና ብግብሪ ክሰርሕሉ ኣዘኻኺሮም ተመረቕቲ ብወገኖም ቋንቋ ምልክት ኣዝዩ ኣገዳሲ ባእታ ምብህሃል ከም ዝኾነ ብምጥቃስ ኣብ ዕለታዊ ንጥፈታቶም ከም ዝሰርሕሉ ቃልኣትዮም ኣሰልጠንቲ ድማ መንእስያት ሰራሕተኛታት ንግዚኦም ኣብ ከምዚ ዝበለ ንሕብረተሰብ ዘገልግል መደባት ከሕልፍዎ ኣዘኻኺሮም ዝስዕብ ዜና ሃገራት ወፃኢ ንምክትታልኩም ደጊምና ብኸብሪ ንዕድም ዜና ወፃኢ ዩክሬን ኣብ ልዕሊ ሰላማዊ ዕላማታት ሩስያ ተካይዶ ዘላ መጥቃዕትታት ከቢድ ዋጋ ከኽፍላ ምዃኑ ፕሬዚደንት ቭላድሚር ፑቲን ትማሊ 28 ሚያዝያ ጠንቂቖም ትካላት ነዳዲ ቀንዲ ዕላማ መጥቃዕትታት ዩክሬን ኮይኖም ምህላዎም ዝጠቐሰ ፕሬዚደንት ፑቲን ተዓጻጻፊ ምላሽ ከም ዝወሃባ ነጺሩሎም እቲ መጥቃዕትታት ካብ ሃገራት ኤውሮጳ ብዝተላእከ ዝተራቐቐ ድሮናት ይካየድ ከም ዘሎ ብምጥቃስ ነተን ሃገራት ከይተረፈ ሳዕቤናቱ ቀሊል ከም ዘይከውን ሓቢሮም ሃገራት ኤውሮጳ ናይ ሰላም ተበግሶታት ዕሽሽ ብምባል ንዩክሬን ዝገብርኦ ወተሃደራዊ ደገፍ እናዓበየ ይመጽእ ከም ዘሎ መንግስቲ ሩስያ ክወቅስ ጸኒሕሎም ኤውሮጳዊ ሕብረት ኣብ ዝሓለፈ ቀረባ መዓልታት ንዩክሬን ብመልክዕ ለቓሕ ዝወሃብ ንያስታት $100 ቢልዮን ደገፍ ከም ዝወሰነ ኣይርስዓን እቲ ሕብረት ኣብ ልዕሊ ሩስያ ዘጽድቆ ዘሎ ተደጋጋሚ እገዳታት ምርያ ናይቲ ኣንጻር ሃገሩ ዝኽተሎ ዘሎ ፖሊሲታት ምዃኑ ሚኒስትሪ ጉዳያት ወጻኢ ሩስያ ወቒሱሎም
أمريكان فيليبينسن أستاذ 3 سامنتاز غتصل حبراوي وتهدراو لممد أبا جزءات فيليبينس يكايد اللوام أبزينا أير بحرن مريتن زد تقار لممد أستاذ 10 شح ناي أمريكا زركبوم بدمر لعل 10 شوعات شح وتهدرات يساتو في مهلوم عززت سراويت كلتين هاجرات فليتهم اتعامتاوي لممد فتن سرعة مكلا خلي ميسايلات كم زد تقالل اتم عززتي بتوساقي حبيرا مالوم اتلممد نصتانايت كبابي بقالوتا كم تصلو اتوقس حزباوت ريبابليك تشاينا بعتب تكتاتلو كم زلا افليط اللام أمريكا مس مشارق تهاجرات إسيا حبيرة التكايدة والتهدراو لممد أبتكبابي هلاو أن محاس زعلم مخانئة تشاينا التغسس أستراليان جابانن أبت صلات ساعات كتحقا جزاز خلن كلتا أوسم معكتيمن እዚ ሚኒስትራት ጉዳያት ወጻኢ ክልቴን ሃገራት ትማሊ 28 ሚያዝያ ኣብ ከተማ ቶኪዮ ዝፈረሙ ስምምዕ ጃፓን ካብ ኣውስትራልያ እትሽምቶም መጠን ባህርያዊ ጋዝ ክብከተብሎ ዘኽእል እዮም ጃፓን ካብ እትሽምቶ ብመልክዕ ፈሳሲ ዝዳሎ ባህርያዊ ጋዝ እቲ 400ዊት ካብ ኣውስትራልያ ምዃኑ ጸብጻባት የረድኦም እዚ ክልታዊ ስምምዕ እዚ ሕጽረት ባህርያዊ ጋዝ ኣውስትራልያ ንምቅላል እወንታዊ ተራ ከም ዝህልዎ ይዝእመት أستراليا حصرت ساعات نمقلال أبز حلفة قربا سامنتات بس سنغافور ماليزيان إندونيسيان تمساسال سممعات كم زختمت صبصابات يردوم هاديو كمسل صنحه اب منغو باكستانن افغانستانن زكير ملوات متقعتات داغماي كولا كم زخل يقالحلهم እዚ ዝተሓበረ ብ28 ሚያዝያ ኣብ ኣፍጋናዊት ኣውራጃ ኩናር ዝተኻየደ ደብዳብ ነፈርቲ ሰባውን ንዋታውን ክሳራታት ድሕሪ ምውራድ እዮም እቲ መጥቃዕቲ ብፓኪስታን ከም ተፈጸመ ዝወቐሰ መንግስቲ ኣፍጋኒስታን መልሰ ግብሪ ከም ዝህበሉ የጠንቅቕ ብምህላው ካብ ዝሓለፈ ወርሒ መጋቢት ጸኒዑን ዝጸንሐ ምቁራጽ ተኽሲ ክትሓዝ ከም ዝኽእል ይመታሎም ድሕሪ ዚ ሓድሽ ምዕባለታት ክልቴን ሃገራት ናብ ዶባተን ተወሳኺ ኣጽዋር የንቀሳቐሳ ከም ዘለዋ እዮም ናይ ቀረባ ተዓዘብቲ ዝጠቕሱ ዘለዉ ካብ ፈለማናይ ዝዓመት ኣብ መንጎን ክካየድ ብጸንሐ ምልዋጥ መጥቃዕትታት ካብ ክልቲኡ ወገን ልዕሊ 600 ሰባት ከም እተቐትሉ ጸብጻባት የረድኦም ነቲ ወጥሪ ንምህዳእ ክካየድ ዝጸንሐ ተረጋጋሚ ዲፕሎማስያዊ ፈተነታት ከምቲ ዝድለ ኣርማዒ ከም ዘይኮነ እዩ ዝጥቀስ نروين يوكرين بحبار وتهدراوያን ሰብ አልቦ ነፈርቲ ንምፍራይ ዘኽእለን ስምምዕ ከቲመን እቲ በአምባሳደር ኖርዌይ ኣብ ዩክሬን ላርስ ራግራን ምክትል ሚኒስትር ምክልኻል ዩክሬን ሰርጌይ ቦየቭን ኣብ ከተማ ኪየቭ ዝተኸተመ ስምምዕ ንሰራዊት ዩክሬን ዝኸውን ናይ ማእከላይ ርሕቀት ሰብ አልቦ ነፈርቲ ኣብ ግዝኣት ኖርዌይ ንምፍራዮም ብዘይካዚ ዩክሬን ኣብ ኩናት ዘጥረየቶ ናይ ስርሒት ተመክሮን ቴክኖሎጂካዊ ርድኢትን ምስ ኖርዌይ ክትካፈል ዘኽእል እዮም ሚኒስተር ምክልኻል ኖርዌይ ኣብ ዝሃቦ መግለጺ እቲ ስምምዕ ኣብ መንጎ ሃገሩን ዩክሬንን ዘሎ ወተሃደራዊ ምትሕብባር ዘዕምቕ ኣገዳሲ ስጉምቲ ከም ዝኾነ ሓቢሮም ዩክሬን ናይ መጀመርያ ካብተን ዝፈርያ ሰብ አልቦ ነፈርቲ ካብ ዝመጽእ ወርሒ ሰነ ክትርከብ ከም እትጅምር ሚኒስትሪ ምክልኻል ኖርዌይ ገሊጾም ዩክሬን ኣብ ዝሓለፈ ዓመት እውን ምስ ብሪጣንያን ጀርመንን ኣብ ምፍራይ ሰብ አልቦ ነፈርቲ ዘተኮረ ተመሳሳሊ ስምምዓት ከም ዝኸተመት ዝዝከር እዮም መንግስት ሩስያ ንዩክሬን ምዝውሃብ ወተሃደራዊ ደገፍ ምትእስሳር ኣብ ልዕሊ ዘለዎም ብርክት ዝበሉ ሰበስልጣንን ውልቀ ሰባትን ኤውሮጳዊ ሕብረት ተወሳኺ እገዳ ኣጽዲቖም እቲ እገዳ መልሲ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ሃገሩ ዘጽንዖ ሓድሽ ዙርያ እገዳ ከም ዝኾነ ሚኒስትሪ ጉዳያት ወጻኢ ሩስያ ሓቢሮሎም እዚ ሓድሽ እገዳ እቶም ሰበስልጣንን ውልቀ ሰባትን ናብ ሩስያ ንኸይኣትዉ ዝኸልክል ምዃኑ እቲ ሚኒስትሪ ብተወሳኺ ነጺሮም ኣብ ዝሓለፈ ሰሙን ኤውሮጳዊ ሕብረት ንጽላታት ሰዓትን ባንክን ሩስያ ዕላማ ዝገበረ መበል 20 ዙርያ እገዳ ከም ዘጽደቐ ዝዝከር እዮም ሩስያ ኣብ ልዕሊኣ ንዝውሰን ተመሳሳሊ እገዳታት ተመጣጣኒ ስጉምቲ ካብ ምውሳድ ድሕሪ ከም ዘይትብል ኣጠንቂቓላ ኩናት ዩክሬን ካብ ወርሒ ለካቲት 2022 ካብ ዝጅምር ንድሓር ኤውሮጳዊ ሕብረት ንሰበስልጣን ትካላትን ባንክታትን ሩስያ ዕላማ ዝገበረ 20 ዙርያታት እገዳ ከም ዘጽደቐ ጸብጻባት ይሕብሮም መጠን ብርሰት ጫካታት አማዞን ናይ ብራዚል ኣብ ቀዳማይ ረብዕ ዓመት ናይ 2026 ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ17 ሚታዊት ከም ዝጎደለ ጸብጻባት ሓቢሮም ብመሰረቶም ጸብጻባት ካብ ወርሒ ጥሪ ክሳብ ወርሒ መጋቢት
348 تربيعية كيلومتر ጫካታት ጥራይ ከም ዝበረሰም እዚ ድማ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸርን ከሎ እወንታዊ ገስጋስ ምዃኑ ተፈሊጦም እዚ ተሪኦ እዚ መንግስቲ ብራዚል መጠን ብርሰት ጫካ ክሳብ 2030 ክገትኦ ኣውፂዎን ዘሎ መደብ ተስፋ ዝህብ ምዃኑ ናይ ቀረባ ተዓዘብቲ ጠቕሶም ይኹን እምበር ኣብ ወርሒ መጋቢት 2026 ዝተመዝገበ መጠን ብርሰት ምስ ናይ ተመሳሳሊ ወርሒ ናይ ዝሓለፈ ዓመት ክነጻጸርን ከሎ ብ17 ሚታዊት ብምውሳኹ ዕቱብ ቁፅር ከም ዘድሊ ዘርኢ ምዃኑ ክኢላታት ሓቢሮም ኣለዉ ብርሰት ጫካታት ኣማዞን ቁልጡፍ መግጥኢ መዘይግበረሉም ብቐሊሉ ክሓዊ ዘይክእል ኣከባብያዊ ዕንወት ከስዕብ ከም ዝኽእል እዮም ተጣበቕቲ ኣከባቢ ከጠንቅቑ ጸኒሖም ጫካታት ኣማዞን ብዘይካቲ ኣብ ምግታእ ክሊማዊ ነውፂ ዝፃወቶ እወንታዊ ተራም ኣብ ዕቃበ ህይወታዊ ብዙሕነት እውን ልዑል ኣበርክቶ ከም ዘለዎ ክኢላታት ይሕብሩም ዝኽብርኩም ተኸታተልትና ዜና ንምዛም ቀንዲ ነጥብታት ወደግመልኩም ሃገራዊ መዓልቲ ሰራሕተኛታት ብደረጃ ዞባ ደቡብ ኣብ ድባሮባ ተዘኪራ ኣብ ንዑስ ዞባ ለጓዓን ሰባ ኣብ ትሕቲ ዲጋ ዓድና ኣመን ዝካየድ ዘሎ ልምዓት መስኖ ጽቡቕ ውፅኢት ይርከበሎም ናብ ቦታ ጽንዓትን መኸተን ዝግበር ምብጻሕ ብዝለዓለ ክድፈኣሉ መዘኻኸሪ ቀሪቦም ዩክሬን ኣብ ልዕሊ ሰላማዊ ዕላማታት ሩስያ ተካይዶ ዘላ መጥቃዕትታት ከቢድ ዋጋ ከኽፍላ ምዃኑ ፕሬዚደንት ፑቲን ኣጠንቂቖም ኣሜሪካን ፊሊፒንስን ንኣስታት 3 ሳምንታት ዝቕጽል ሓበራዊ ወተሃደራዊ ልምምድ የካይድ ኣለዋ ኣውስትራልያን ጃፓንን ኣብ ጽላት ሰዓት ክትሓጋገዛ ዘኽእለን ክልታዊ ስምምዕ ከቲመን نس ساعات استدلوا زينات تزازيم له بروح معتي